ኣታ ገርመካ እኳ፣ ኣታ ይገርመካ እኳ። ዋታ ከመይ ዲና ተሓጒስና ሓዲርና? ዋ፣ ትእዛዝ ተመሓላሊፉ ንኸይወፅእ ካብታ ሃገር፣ ካብ ደቡብ ኣፍሪቃ ብላዕለዋይ ቤት ፍርዲ ሲ? ዋ፣ ያኸ ዑመር በሽር መዓስ እዩ ደጀን ዓንዲ ሕሸል ተለዊጡ ያኸ ሃዲሙ ዶ መሊቑ? እንታይ ኮይኑ ዘይዓብሰልና? ጽሉል ዲኻ ስኻ? ስምዓኒ፣ ገለ ደኣ እቲ ህዝቢ ኣፍሪቃ መርገም እንተለዎ እምበር፣ ናይዚ ግዝያዊ ናይ ሕብረት ኣፍሪቃ ኣቦ ወንበር ሙጋበ ምስ ኮነ እኳ፣ ተረዲኻኒ? እቲ ፊልም እኳ ተወዲኡ እኳ፣ እዞም እኳ ዓበይቲ ደረስቲ እኳ እዮም፣ እዚኦም ፍሉያት እኳ እዮም። ንሕና እኳ ንኻልኦት ኢና ዓበይቲ ደረስቲ ንብሎም እምበር፣ ፍሉይ ፊልም እኳ እዩ፣ ተዓዋቲት ናይ 2015 እኳ እያ እዛ ናይ በሽር ፊልም። ከመይ፣ ዋ፣ ስምዓኒ፣ እዚ ብሕጊ ተቐሪቡ እኳ ተረዲኻኒ፣ ነቲ ዝመጽእ ዓማጺ እቲ ዝበለጸ እዩ። ምኽንያቱ ዘዝበደለ ኣብ ፍርዲ እንድሕር ቀሪቡ እቲ ህዝቢ ሓደ ዓወት ኣለዎ። እሞ ከምዚ ሕጂ ተገዲፉ ዘሎ እንድሕር ኣምሊእኳ እንድሕር ዝሰዶ ኮንካ ንሓደ ገበን ዘለዎ ነቲ ካልእ ገበነኛ፣ ዋ፣ ኣንታ ዓወይ፣ እንታይ ናትና ይቕረብ? ከመይ ከ ዘይጠቕመና ንደለይቲ ፍትሒ? እንታይ ኮይኑ ዘይጠቕመና? በዓል ሱዳን ኣቲና ወፂና ኣብ ደስ ዝበለና እንድሕር ነዕርፍ ኮይና፣ ከመይ ዘይጠቕመና ንቓልስና ደኣ እሞ? ያላ፣ ያላ፣ ደሓን፣ ደሓር ክዛወረካ እየ እምበር እዛ እሞኒ። ኣታ የምክኽወታ፣ ስሚ ምጻባየ ስቲ እዛ እሞኒ። ያላ ባያታ፣ ኣታ ከመይ ደይ ተቓጺለ ዘለኹ፣ እታ ማይ፣ እዛ ኣፍና ማይ ምዑግ ኢላ ሓዲራ። የፍሽሎም። ያላ ባይ። ኤታ ሰሌ። ሰላም ዲኻ? ፍትሓዊ። ከመይ ጠና? ሰላም ዲኻ? ወሰን? ባይ። ኣታ ኣለና ፍትሒ ዓርከይ። እንታይ ደኣ እዚ ቦርሳን ገለመለን ናበይ ገጽካ ደኣ? ዋ፣ ናሃለካ ቦርሳ፣ ዝሓዝካ ሒዝካ ርክብ እኮ እዩ ዝበሃል ዘሎ ዝዓርከይ። ናበይ? የለኻን? ናበይ? ጀኔቫ። ኣብዚ ናይ ዕለት 26። እንታይ 26? ዕለት 22። ናይ ምንታይ ዕለት? ናብዚ ካብ ኣርባዓታት ኣትሒዛ ዓለም ንህዝቢ ኤርትራን መሬት ኤርትራን ክትጎብጥ ዘይሕለል ጻዕሪ ትገብሮ ዘላ ንዕኡ ንምምካት ደው ክንብል ኣለና ክንብሎ ንኸይድ ኣለና። ኣላ ፍትሒ። ሕድሪ ናይ በዓል መርሃዊ ፍታሕ ከይትናድየሉሲ እንታይ ኢኻ ክትብል ኣብኡ ከይድካ? እዚ 45 46 ዲግሪ ሰንቲግሬድ ዝበጽሕ እስር ቤታት ናይ በዓል ዒራዒሮሲ ቁሪ ኮይንዎም እሞ ካልእ ገሃነብ ስርሕለዎም ዲኻ ክትብል? እዚ ዳዕሽ ኣሕዋትና ክሳዶም ቆሪጾም ዘርእዩና ዘለዉሲ፣ እዚ ብክሳዶም ቀልጢፎም ዝቑረጽዎ ዘለዉ፣ ትንፋሶም ቀልጢፋ ትሓልፍ ስለ ዘላስ ብድሕሪት ግበረሎም ኣጸቢቖም ክሰሓጉ። ስደት ይንዋሕ፣ ህዝቢ ይጥፋእ፣ ዲክታቶር ይንገስ፣ ንመዋእል ርገጹና፣ ወለዶታት ይጽነት። እዚ ኢልካ ዲኻ ክትኸይድ ንስኻ? እዚ እኳ መስዋእቲ ስዋእቲ እኳ እዩ። ኣታ ሰሌ ዓርከይ፣ እንታይ ኢኻ ትዛረብ ዘለኻ? ስዋኣትና ሓንሳብን ንሓዋርን ብጅግነት ተሰዊኦም እዮም። እዚ ትብሎ ዘለኻ ዘረባ ኸኣ ጽቡቕ ኣይኮነን። ንሕና ኸኣ ንዕኡ ንምትግባር፣ ነቲ ዝሃቡና ሕድሪ ንምትግባር ኢና ኣንጻር ዓለም፣ ኣንጻር እዛ ዓማጺት ዓለም ደው ንበል ንብል ዘለና። እዚ ትብሎ ዘለኻ ካልእ ዘረባ እዩ። ቀደም ብዓረር ጸላእቶም፣ ሎሚ ብጥልመት ብጾቶም ክልተ ሳዕ እዮም ስዋኣት ተሰዊኦም። ንስኻ ድማ ትማል ትማሊ ናይቲ ስርዓት ገበናቱ ኮፍ ኣቢልካ ትምዕደንን ትነግረንን ከም ዘይነበርካስ ኣብ ርእሲኦም ተገምጢልካ ነቲ ማእሰርታት ናይ በዓል ትራክቢ ረጊጽካ ኣብ ፈቐዶ ባሕርን ሳህራን ዝገደፉ ኣሕዋትካ ኣቢልካስ ሎሚ ሎሚ ትማሊ መጺኻ ቁሩብ ሰራሪሕኻ ነብስኻ ስለ ዝቐየርካ ክዳውንትኻ ስለ ዝቀያየርካስ ክጠልም ሰብ ዘይኮንካ ናታ። ሰሌ፣ ሕጂ እንታይ መሲልካ? ሓደ ትፈልጦ ኢኻ፣ እዚ መንግስትና እንታይ ዓይነት ኣሰራርሓ ኣለዎ፣ እንታይ እዩ፣ ከመይ ትፈልጥ ኢኻ። ግበር ኣይትግበር እያ ትፈልጣ ኢኻ። ኣነ ብዛ ጉዳይ እዚኣ እንድሕር ዘይተሳቲፈ፣ እዛ ጭቐቕ ኢለ ዝሰራሕኩዋ ትፈልጣ ገዛይ ከፍርስዋ እዮም። ፓስፖርተይ ድማ ከምዚኣ ጣዕ ቢሎም ክቐድዋ እዮም። ነዚኣ ስታይ ገዛኻ ተፈረሰ፣ ሓቂ ሒዝካ ትሓልፍ። ሓንቲ እያ እታ ምንባር፣ መንእሰይ ኢኻ ታስኻ። ሓንቲ እያ እታ ምንባር። ጽባሕ ንግሆ ሰብ ተኣኪቡ ከም ዝቐብረካ እመን። ብዙሓት እኳ ኣባሓጎታትና ሓሊፎም እዮም። ውሑዳት እዮም ግን እቶም ታሪኽ ዝገደፉ። ዋ፣ ስምዓኒ እንዶ። ዋ፣ ጽንጽዋይ ድዩ ዋላ እንታይ እዩ እዚ እኳ? የስደምም እኮ እዩ። ብጠጠውና ሰብ ክንጠልም? እንታይ ኢና ንኸውን ዘለና? ዋ፣ ናይዘን ዝወለዳ ኣዴታትና ዓገብ፣ ዝወለዱ ኣቦታትና ዓገብ እንዳበልናስ፣ ዋ፣ ስምዓኒ እንዶ። ኣብ ገዛና ዶ ባንዴራ ክትትከል እያ? ንሕና በይንና ንዛረብ ዘለና። ንስኻ ተወጻዕካ እኮ እያ ነዛረበልካ ዘለኹ፣ ትፈልጥ እንድሕር ኣለካ። ኣነ ዓይ እኮ ኣይበደለኒ እቲ መንግስቲ። ሰሌ ዓርኪ፣ መቸም ከምዛ እንጣጢዕ ክጠራዕጣዕጣዕ ከይትቃጸል እባ። ንዓይ ትፈልጠኒ እንዲኻ። እንታይ ልዕሊ እዛ እንታይ እሞ ንክቃጸል ዲና? በል ኣጆኻ ኣብሽርካ ኣነ ምሳኻ እየ። ኣነ ንዕለት 26 ጀነቫ እየ ዝዳሎ። ሕጂ ዘረባ ኣምጺኻ። ኣታ እንቋዕ ደራፊ ኮንኩ፣ ኣታ፣ ናይዛ ናይ ሕጂ ተሓጎስካ ምደረፍኩልካ። እንታይ ኢልካ ምደረፍካ እስኪ? ተመቓቒልካ እትኸዶ ጉዕዞ፣ ኣበይ ከይሓይሽ እንትርፎ ክትቕንዞ፣ የስምዕ ኣሎ እቲ ብሃገር ዘይዋዘ፣ ሕልናዮ ሓይሊ ኣብ ፈታኒ ግዜ። ኣሮን ነጋሲ ተቐየርክያ። ዕድመ ጥዕናን ኣቦያ። ኣብሽርካ በል ሓቢቢ። ስምዓኒ እንዶ። ኦኬ። ኣነ ደንጺኣትኒ ዘላሲ፣ እዞም ንዕለት 22 ኣብ ጀኔቫ ዓማጺ ይንገስ፣ እዚ ዘሎ ስርዓት ንመዋእል እምበር ኢሎም ህፃውንቲ ቆልዑት፣ እቶም ኣብዚ ተወሊዶም ዝዓበዩ፣ ወላ ሓንቲ ምሻሎ፣ ኣብ ዘይሃገሮም ምርጫ እንዳተሳተፉ ኣብ ሃገርና ምርጫ ክካየድ የብሉን፣ ሕጊ ክነግስ የብሉን ምባሎም ንብሎም የለን። እቶም ምሳና ብሳህራን ብባሕርን ብፈቖድኡ ጨቐቕ ኢሎም ዝመጹ ግን ኣብኡ እንድሕር ተረኺቦም ናይ ሞት ሞት እዩ። ምኽንያቱ ከቢድ እዩ። ሰሌ ዓርኪ እንታይ ድዩ መሲልካ? ኣነ ንብዙሓት ሰባት ተወኪሰ። እዚ ክዛረበካ ዝጸናሕኩ ከማን ቦግ ኣቢለ ካብ ውሽጠይ ዘውጻእክዎ ነገር ኣይኮነን። ብምሉኦም ኣይተኣምነንን፣ ብምሉኦም ኣነ ንገለገለ ዝተሓተትክዎም ሰባት እዛ ክብለካ ዝጸናሕኩ ጥራይ። ገዛይ ከፍርስለይ፣ ፓስፖርተይ ክቐድለይ። ግበር ኣይትግበር እንድያ፣ ትፈልጦ እንዲኻ ገለ። ከይፈተወት እምበር ፈትያ ትኸይድ ሰብ የለን። ስለዚ ደቂ ህዝቢ፣ ቆጸራና ንዕለት 26 ሰነ 2015 ኣብ ጀኔቫ። ከይትርስዕዋ። ቆጸራና ንዕለት 26 ሰነ 2015 ኣብ ጀኔቫ። እንታይ ነይሩ ቀንድና ዘምክን፣ ብደምን ድምፅን ሃገር ከነእክብ፣ ሰብ ከነርዝን ብሓንቲ ኣሚሒልና፣ ንሳ ኮይና ካበይ ክመልስና። ተመቓቒልካ ትኸደ ጉዕዞ፣ ኣበይ ከይሓይሽ እንትርፎ ክትኩንዞ። እዛ ትነጥር ግን ንእሽቶ ቁልዒ፣ ብማይ ዘይረዊ ከይተምጽእ ዝምኢ። የስምዕ ኣሎ እቲ ብሃገር ዘይዋዘ፣ ሕልና እያ ሓይሊ ናብ ፈታኒ ግዜ።